سلام زي خبركم تخاتلتي بين تي في نلو معربي حموشتا مقابي تستدالو على توزيناتات زلكم متسلخو كم وترو كساب فتصامي مدباتنا نخت كتاتلنا ندعدمكو بقدامنت أرئيس زينا مرحاتي إرتران يوتوبيان مس بريزيدنت دوب سودان نمزراب ناب جوبا آتيوم سراوت إرترا أب أقسم دقي 13 عامت قولو حاويسو نبزو حسابات كاتيولوم كبل هيومان رايتس يخسس أب ليبيا أب حما كونتات وريقوم زركبو لعل 300 إرتراويان هنا وحست هاجر كساجر وزتقلب سلام واصل فيه أكايدوم ግጭት የመን ብሪጣንያ እተን የመን እተው ዝነበረት ሓገዝ ከም ዘጉደለቶን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም መራሕቲ ኤርትራን ኢትዮጵያን ምስ ፕሬዝዳንት ደቡብ ሱዳን ንምዝራብ ናብ ጁባ ኣትዮም ፕሬዝዳንት ኤርትራ ኢሳያስ አፈወርቅን ቀዳማይ ሚኒስትር ኢትዮጵያ አብይ አህመድን ሎሚ 45 መጋቢት ናብ ከተማ ጁባ ኣትዮም እቶም መራሕቲ ምስ ፕሬዝዳንት ደቡብ ሱዳን ሳልቫኪር ሚያርዲቲ ብምርኻብ ብዛዕባ እቲ ኣብ መንጎ ሱዳንን ኢትዮጵያን ተፈጥሮ ዘሎ ዞባዊ ግጭትን ካልእ ዞባዊ ዛዕባታትን ክዝትዮም መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዘምርሑ ሓደ መዓልቲ ድሕረቲ ኣብ ወንበር ሉላዊ ባይቶ ሱዳን ጀነራል አብዱል ፈታህ አልቡርሃን ኣብ ጁባ ዘካይዶ ምብጻሕ እዩ ጀነራል አልቡርሃን ኣብ ኡጋንዳ ኢንቴቤ ምስ ፕሬዝዳንት ዮዌሪ ሙሴቬኒ ድሕሪ ምርኻቡ እዩ ብረቡዕ 3 መጋቢት ናብ ጁባ ዘምርሐም ኣብ ደቡብ ሱዳን ንመራሕቲ ኢትዮጵያን ሱዳንን ንምቅራብ ዝወሰደቱ ተበግሶ ኢትዮጵያ ብዘቕረበቶ ቅድመ ኩነት ክዕወት ከም ዘይከኣለ እዩ ዝንገረሉ ፕሬዝዳንት ኤርትራ ዘቕረቡ ናይ ሽምግልና ተበግሶታቱን ብወገን ሱዳን ተቐባልነት ኣይረኸበን ኣብዚ ኣብ መንጎ ኢትዮጵያን ሱዳን ተፈጢሩ ዘሎ ግጭት ፀግዒ ሱዳን መሓዛህ ዝንገረሉ ፕሬዝዳንት ግብፂ አብዱል ፈታህ አልሲሲውን ኣብዚ ሳልስ እዚ ናብ ካርቱም ምብጻሕ ከካይድ ምዃኑ ተፈሊጡሎም ሱዳን ኣብ ትሕቲ ኢትዮጵያ ዝርከብ ግዝኣተይ ንዝበልቶ ናይ መወዳእታ ቦታ ንምቁጻር መጥቃዕቲ ትቕጽል ምህላዋ እዩ ዝግለጽ ሰራዊት ኤርትራ ኣብ ኣክሱም ደቂ 13 ቆልዑ ሓዊሱ ንብዙ ሓሳባት ቀጥሎም ክብል ሂዩማን ራይትስ ይኸስስ ንሰብኣዊ መሰላት ዝጣበቕ ትካል ሂዩማን ራይትስ ሎሚ ዓርቢ ኣብ ዝወፅኦ ጸብጻብ ሰራዊት ኤርትራ ኣብ ከተማ ኣክሱም ደቂ 13 ቆልዑ ሓዊሱ ንብዙ ሰላማውያን ሰባት ምቕታሎም ገሊጹ እቲ ትካል ወሲኹ ኣብ ትግራይ ንዝተፈጸሙ ገሰሰብኣዊ መሰላት ብምጽራይ ተሓታትነት ዘስፍን ዘይሸራዊ ምርመራ ክገብር ጸዊዕሎም ካልእ መሰል ሰባት ዝሕለቕ ትካል ኣምነስቲ ኢንተርናሽናልን ቅድም ኢሉ ኣብ ዝወፅኦ ጸብጻብ ብኣማይ ዝወፀሩ ሰላማውያን ሰባት ብወታደራት ኤርትራ ከም ዝተቐተሉ ገሊጹ ነይሩ ኣምነስቲ ነዚ ጸብጻብ ምስ ወፅእ መንግስቲ ትካል ኮሚሽን ሰብኣዊ መሰላት ኢትዮጵያ ነቲ ቅትለት የጻርዩ ኣለኹ ኢሉ ነይሩ ሂዩማን ራይትስ ዎች ወሲኹ ብ19 ህዳር ሰራዊት ኢትዮጵያን ኤርትራን ብኣልማማ ደብዳቤ ብምፍጻሞም ሰላማውያን ሰባት ከም ዝሞቱን ከም ዝተጎድኡን ገሊጹ ከተማ ኣክሱም ኣብ ትሕቲ ቁጽሮም ምስኣቶት ድማ ንሓደ ሰሙን ዝኣክል ሰላማዊ ሰባት በጥይት ከም ዝተቐተሉ ንብረት ከም ዝተዘመተን ከም ዝዓነውን እቲ ትካል ኣብ ጸብጻቡ ሓቢሩ ቤት ጽሕፈት ሰብኣዊ መሰላት ሕቡራት ሃገራት ትማሊ ሓሙሳ ኣብ ዝውፅኦ መግለጺ ድማ ኣብ ወርሒ ሕዳር ከተማታት መቐለ ሑመራን ዓዲግራትን በኣልማማ ከም ዝተደብደባ ኣብ ኣክሱምን ደንገለትን ድማ ጃምላዊ ቅትለት ብሓይልታት ኤርትራ ከም ዝተፈጸመ ጠቒሱ እዩ ኣብ ሕዳር 28 ድማ ሚሊሻታት ትግራይ ነበርቲ ኣክሱምን ኣብ ልዕሊ ሰራዊት ኤርትራ መጥቃዕቲ ድሕሪ ምፍጻሞም ሕነን ምፍዳይ መብዛሕቶም ተባዕትዮ ዝኾኑ ቆልዑን ኣብ ቤት ነበርቲ ኣክሱም ከም ዝተቐተሉ ሂዩማን ራይትስ ዎች ኣብቲ ሎሚ ዝወፅኦ ጸብጻብ ገሊጹ ሓላፊት ሂዩማን ራይትስ ዎች ኣብ ቀርኒ ኣፍሪካ ላቲሻ ባደር ወታደራት ኤርትራ ንህይወት ሰላማውያን ሰባት ከይተገደሱ ኣብ ኣክሱም ጭካኔ ዝተመልኦ ቅትለት ፈጺሞም ትብል ሰራዊት ኤርትራ ኣብ ትግራይ ኣትዩ ኣብቲ ጉንፂ ተሳታፊ ምዃኑ ኣብ ዝተፈላለየ ጸብጻባት እኳ እንተተገለጸ መንግስታት ኢትዮጵያን ኤርትራን ግን ነዞም ጸብጻባት ይነጽጎም እዮም ጸብጻብ ሂዩማን ራይትስ ዎች ከም ዝብሎ ካብቲ መጥቃዕቲ ዝተረፉ ሰባት ነቶም መጥቃዕቲ ከም ዝፈጸሙ ዝገልጹ ወታደራት ብቁጽሪ ሰሌዳ ተሽከርከርቶም ብዝተፈላለየ ዓይነት ክዳውንቶም ብላህጆምን ብሽዳሳኖም ንፈልዮም ከም ዝፈለጦም ይገልጹ እቲ ትካል ነቲ ኣውፅዎ ዘሎ ጸብጻብ ኣብታ ከተማ ንዝርከቡ 28 ግዳያትን መሰኻኸር ዓይነን ብቴሌፎን ብምዝራብን ከምኡ ድማ ተንቀሳቓሲ ስእልታት ብምጽራይ ከም ዝኾነ ገሊጹ ሂዩማን ራይትስ ነቲ ዝረኸቦ ቅድሚ 2 ሰሙን ናብ መንግስቲ ኢትዮጵያን ኤርትራን እንተቕረበ እኳ መልሲ ከም ዘይረኸበ ገሊጹሎም ቅድም ክብል ኣምነስቲ ኢንተርናሽናል ወታደራት ኤርትራ ኣብ ኣክሱም ቅትለት ፈጺሞም ኢሉ ንዘውፅኦ ጸብጻብ ኤርትራ ከም ዘይተቐበሎ ምግላጽ ይዝከር ሚኒስትር ዜና የማነ ገብረ መስቀል ነቲ ወታደራት ኤርትራ ቅትለት ከም ዝፈጸሙ ዝገልጽ ጸብጻብ ብትዊተር ኣቢሉ ነጺግዎ ነይሩ
ሓላፊት ሁማን ራይትስ ዎች ላቲሻ ባደር ብሓይልታት ኢትዮጵያን ኤርትራን ንዝተፈጸሙ በደላት ፍትሒ ንምርካብ ነቲ ተግባር ምኹናን ጥራሕ እኹል ኣይኮነን ብምባል ገበነኛታትና ፍርዲ ንምቕራብ ካብ ኣባል ሃገራት ሕብረት መንግስታት ትኹረት ተግባርን ከም ዝጠልብ ጠቒሳ ትማል ሐሙስ ድማ ላዕለወይቲ ኮሚሽነር ሰው መሰላት ሕብረት ሃገራት ሚሼል ባችለት ካብ ትግራይ ዝወጹ ዘሎ ጸብጻባት ኣብቲ ጎንፂ ዝሳተፉ ዘሎ ሓይልታት ከበድቲ ጥሕሰታት ዓለም ለውኻዊ ሕግታት ከም ዝጠሓሱ ዘርእዩ ከም ዝኾነ ገሊጻ በተወሳኺቶም ሓይልታት ገበናት ኩናትን ገበናት አንጻር ሰብኣውነትን ፈጺሞም ክኾኑ ከም ዝኽእሉ ዝጠቐሰት ሚሼል ባቸት ትካላነቶም ጥሕሰታትን ተፈጺሞም ዝተባህሉ ጾታዊ ዓመጻትን ክምርምር ፍቓድ ክወሃቡ ሓቲታያ ወሃብ ቃል ሚኒስትር ጉዳያት ወጻኢ ኢትዮጵያ ዲና ሙፍቲ በወገኑ ኣብዚ ሰሙን እዚ ኣብ ዝሃቦ ቃል ኣብ ትግራይ ተፈጺሙ ዝተባህሉ ጥሕሰታት ሰብኣዊ መሰላትን መቕተልትን ብዝምልከት መንግስቲ ምስ ፌደራል ፖሊስ ላዕለዋይ ዓቃቢ ሕጊ ኮሚሽን ሰብኣዊ መሰልን ጊዜያዊ ምሕዳር ነቲ ክልል ኮይኑ ምርመራ ከም ዝገብር ተዛሪቡ ኣብ ሊብያ ኣብ ሕማቅ ኩነታት ወዲቖም ዝርከቡ ልዕሊ 200 ኤርትራውያን ናብ ውሕስቲ ሃገር ክሰጋገሩ ዝጠልብ ሰላማዊ ሰልፊ ኣካይዶም ልዕሊ 200 ዝበጽሑ ኤርትራውያን ብሐሙስ 4 መጋቢት ኣብ ከተማ ትሪፖሊ ገርጋሪሽ ኣብ ዝተባለ ከባቢ ኣብ ዝርከብ ቀጽሪ ቤት ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ብምትእኻብ ኣብ ዘካየድዎ ሰላማዊ ሰልፊ እቲ ትካል መሰል ስደተኛታት ክሕልወሎም ጠሊቦም እቶም ኤርትራውያን መብዛሕትኦም ብሓይልታት መንግስትን ሚሊሻታትን ንሓያሎ ዓመታት ኣብ መዝራዕታትን ዝተፈላለዩ ቦታን ተታሒዞም ዝጸንሑ ኮይኖም በዘይ ዝኾነ ውሕስነት ብሃንደበት ናብ ጎደናታት ትራብሉስ ዝተፋነው እዮም ብኻልእ ወገን ካብ ጅቡቲ ናብ የመን ዝሰጉሩ ዝነበሩ ኣስታት 20 ስደተኛታት ኣብ ቀይሕ ባሕሪ ከም ዝጠሓሉ ይዝከር ቆሎን ደቂ ኣንስትዮን ዝርከቡም መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 200 ስደተኛታት ጻዕነት ጃልባ ኣብ ባሕሪ ሓደጋ ከንጸላልዋ ድሕሪ ምጅማሩ ኣሰጋገርቲ ደቂ ሰብ ነታ ልዕሊ ዓማ ጽዕና ዝነበረት ጃልባ ንምፍዋስ ነቶም 20 ሰባት ናብ ባሕሪ ከም ዝደርበይዎም ጸብጻብ ኣህጉራዊ ትካል ስደተኛታት ዘመልክት ግጭት የመን ብሪጣንያ እትን የመን እትቦ ዝነበረት ሓገዝ ኣጉዲላቶም መንግስቲ ዓባይ ብሪጣንያ ነታ ብኩናት እትሕመስ ዘላ የመን እትቦ ዝነበረት ሰብኣዊ ሓገዝ ስለ ዘጉደለቶ ካብ ኣባላት ፓርላማ ተቃውሞ ኣጋጢምዋ ሎብ ዘበን ካብቲ ኣብ ዓመት 2019-2020 ዝሃበቶ 164 ሚልዮን ፓውንድ ዳርጋ ብፍርቁ ብምጉዳል 87 ሚልዮን ፓውንድ ጥርሃያ ክትህብ ጸሓፊ ጉዳያት ወጻኢ ዶሚኒካ ራይብ ከም ዝሓበሩ እቲ ዓባይ ብሪጣንያ እትህቦ ደገፍ ን240,000 ህጻናት ከም ዝምግብን ንሚልዮናት ካልኦት ጽሩይ ማይ ንኽረኽቡ ከም ዝሕግዝን ገሊጹ ሓደ ሚኒስተር ነበር ግን እቲ ሕጂ ንየመን ኣጋጢምዋ ዘሎ ጸበባን እንህቦ ዘሎ ደገፍን ንመንነትና ዘይገልጽ እዩ ክብል ተዛሪቡ ኣብ የመን 10 ዓመት ዝቐጸለ ግጭት ኣስታት 20 ሚልዮን ሰባት ክልተ ሲዙ ህዝቢ ሃገር ሰብኣዊ ሓገዝ የድልዮም እዮም ኣስታት 2 ሚልዮን ህጻናት ካብ ብሕጽረት መግቢ ብዓጸቦ ይሳቀዩ ከም ዘሎ ጸብጻባት ይመልክት እቲ ኣብ የመን ዘሎ ኩነታት ከኣ ኣብ መላእ ዓለም እቲ ዝኸፍአ ሰብኣዊ ቅልውላው ከም ዘሎ እዩ ዝግለጽ ኣብ ዓመት 2020-2021 ብሪጣንያ 214 ሚልዮን ፓውንድ ንየመን ሰብኣዊ ሓገዝ ሂባያ ኣብ ዝሓለፈ ዓመት እውን ብውድብ ሕቡራት ሃገራት ኣብ ዝድገፍ ኣህጉራዊ ኮንፈረንስ ናይ 164 ሚልዮን ፓውንድ ከምኡን ናይ 50 ሚልዮን ፓውንድ ተወሳኺ ወጻኢታት ዘጠቓለለ እዩ እንተኾነ ኣብዚ ሕጂ እዋን ኣብ ሓገዝ ዓመት 2021-2022 ብሰንካ ኣጋጢሙ ዘሎ ዝቕባብህ ወለንተኛታት ለገስቲ ውድብ ሕቡራት ሃገራት እቲ ዝመወልኦ ገንዘብ ሙሉእ ብሙሉእ ከም ዝንከይኦ እዩ ዝንገር ዘሎ ብሰንኪ እዚ ኸኣ ኣብ 2021-2022 ሕቡራት ሃገራት ንኣህጉራዊ ሓገዝ ዝሰልዑ ባጀት ብኣስታት 4 ሚልዮን ፓውንድ ክንክዩ ከም ሳዕቤኑ ኸኣ እቲ ንግብረ ሰናይ ዝወሃብ ሓገዝ ብ0.7 ሚታዊት ክንክዩ መንግስቲ ዓባይ ብሪጣንያ ብሰንኪ ዘሎ ፋይናንሳዊ ወጥሪ እቲ ንረድኤት ዝወሃብ ሓገዝ ክንኪ ግድን እዩ ስለዚ ኸኣ እዩ እቲ ምርጫ ከቢድ ዝኸውን ዘሎ ኢሉ ሚኒስትራት እንግሊዝ ኩናት የመን ካብ ዝጅምር ዓባይ ብሪጣንያ 1 ቢልዮን ፓውንድ ረድኤት ብምሃብ ክትሕበን ትኽእል እያ ኢሎም ኣብዚ ከቢድ ቁጠባዊ ኩነታት ብሪጣንያ ከም ኣብ ዝሓለፉ 5 ዓመታት እጃምና ንገብር ኣለና ክብል ሚኒስተር ራብ ይዛረብ ቅድሚኡ ብልግሲ ካብ ሳልሳይ ክሳብ 5 ደረጃ ኢና ንስራዕ ነርና ክብል ወሲኹ ተዛሪቡ እቲ ሎም ዘመን ንህቦ 87 ሚልዮን ፓውንድ መብጻዕኻ ን240,000 የመናውያን ወርሓዊ ክምግብን ን400 ክሊኒካት ጥዕና ክድግፍን ን1.6 ሚልዮን ህዝቢ ኣገልግሎት ጽሩይ ማይ ክህብል ከም ዝኽእል ኣሚቱ ኣብ ርእሲ እዚ እውን ነተን ዝደኸያ ስድራ ቤታት መግብን ካልእ ኣገዳሲ ስንቅን ምዕዳግ 1.5 ሚልዮን ፓውንድ ተወሳኺ ሓገዝ ክወሃበን እዩ
أنت خونا جن صحافة سلف أيو أجراوي معباله مستر بريكاورجيل نتي عباي بريطانيا زوصلوا توريديت نايم جودال سجومتي نظيف و خبركم تهاتلتي بين تفي نلومز بالنا يوم سنادونا أبزي ودينا لنا مسانا سلتصنحكم بلبنا مسكن سناين عخم